ሰላም ፍትወት ተኸታተልቲ ዕላል ካራክተርስ ኣብ ብርሃን ሪከርድስ ዩቲዩብ ቻናል በመጀመሪያ ንእትውና ሃንስ ትርኢቶ እንዳመስገናስ ቻናልና ሰብስክራይብ በመግባር ክሳብ መወዳእታ ንኽትኸታተሉና ብትሕትና ንዕድም ናይ ሎሚ ዕድም ትጋሻና ኮይና ቀሪባኔቶ ድምፃዊት ሪሃና ንህምያ ዘርአይ እሺ ክብርት ካራክተር ድንገት ኣፍቂረኪ እንትበልኩኺ እንታይ ትብልኒ ሕራይ ክብርቲ ካራክተር ክትወልዕዮ ዘይትደሊ ነገር صغير ካሊኸ ራ ዘጽልእክ ነገር እንታይ እዩ በልእክ ወተሓድር ደስ መግለጺ ዘፍቀረ ሰብ እንታይ እዩ ምን ዳ ይሁሉ ይምንጥሎ ዮ ከመይ ዓይነት ሳዕሳዒ ይምችወኪ ወይ ድማ ከመይ ዓይነት ሳዕሳዕስ ከይፍ ይበኪ ደርፊ ከይሰማዕኸ ተውዒልኪ እንታይ ትኾኒ ድሕሪ ሻወር እንታይ ትጥቀሚ ትፈትውዮ ካብ ሰብ ክዝንተወልኪ ትፈትውዮ ነገር እንታይ እዩ ነይሩ ንፍቕሪ ዝሓትክ ሰብ እንታይ ትብልዮ ዓዳም ካብ ኣፍቃሪኺ እንትኹሪ ከመይ ጌርኪ ትምልስዮ ወይ ድማ ተቀባጥሩሉ ካሊኸ መስማዕቲ ኣብይኸኸ ናይ መጀመርያ ግዜ ፍቕሪ ክነፍቃሪኺ እንትገልጽሉ ከመይ ጌርኪ ኢኺ ካልእኸ ምስ ተቐበለክኸ ብጣዕሚ ኢኺ ገላጺት ኣይ ተጋገኸን እስኪ ክብርት ካራክተር ካሊኸ ወስኽ እስኪ ዋው ካልእኸ ቁሩብ ግዜ ክበኪ ሓንቲ ወስኸላ ዋው ብጣዕሚ ኢኺ ኦኬ ክብርት ካራክተር ጋሻና ንዝነበረና ጻኒሒት ኣዝየ የመስግነኪ ሪሃና ናይ ኤረይ ግዜ ከይሰዊዕኺ ስለዝበጻኺ ዳግማይ የመስግን ፍትወት ተኸታተልቲ ንዝነበረና ጻኒሒት ነዚ ይመስል ቻናልና ብርሃን ሪከርድስ ሰብስክራይብ ግበሩ ኣብ ቀጻሊ ምስ ካልእ ህቡባት ስነ-ጥበባውያን ክንምለስ ኢና ክሳብ ሽዑ ሰሰናይን ጠጥዑሙን ምስ ኩላትና ይኹን ኣሜን ቻው ደሓንኩን ሰላም ፍትወት ተኸታተልቲ ዕላል ካራክተርስ ኣብ ብርሃን ሪከርድስ ዩቲዩብ ቻናል በመጀመሪያ ንእትውና ሃንስ ትርኢቶ እንዳመስገናስ ቻናልና ሰብስክራይብ በመግባር ክሳብ መወዳእታ ንኽትኸታተሉና ብትሕትና ንዕድም ናይ ሎሚ ዕድም ትጋሻና ኮይና ቀሪባኔቶ ድምፃዊት ሪሃና ንህምያ ዘርአይ እሺ ክብርት ካራክተር ድንገት ኣፍቂረኪ እንትበልኩኺ እንታይ ትብልኒ ሕራይ ክብርቲ ካራክተር ክትወልዕዮ ዘይትደሊ ነገር صغير ካሊኸ ራ ዘጽልእክ ነገር እንታይ እዩ በልእክ ወተሓድር ደስ መግለጺ ዘፍቀረ ሰብ እንታይ እዩ ምን ዳ ይሁሉ ይምንጥሎ ዮ ከመይ ዓይነት ሳዕሳዒ ይምችወኪ ወይ ድማ ከመይ ዓይነት ሳዕሳዕስ ከይፍ ይበኪ ደርፊ ከይሰማዕኸ ተውዒልኪ እንታይ ትኾኒ ድሕሪ ሻወር እንታይ ትጥቀሚ ትፈትውዮ ካብ ሰብ ክዝንተወልኪ ትፈትውዮ ነገር እንታይ እዩ ነይሩ ንፍቕሪ ዝሓትክ ሰብ እንታይ ትብልዮ ዓዳም ካብ ኣፍቃሪኺ እንትኹሪ ከመይ ጌርኪ ትምልስዮ ወይ ድማ ተቀባጥሩሉ ካሊኸ መስማዕቲ ኣብይኸኸ ናይ መጀመርያ ግዜ ፍቕሪ ክነፍቃሪኺ እንትገልጽሉ ከመይ ጌርኪ ኢኺ ካልእኸ ምስ ተቐበለክኸ ብጣዕሚ ኢኺ ገላጺት ኣይ ተጋገኸን
اسكي كبرت كاركتر كالي خوصخ اسكي سكولي نعيني سكولي نعيني واو كالأخ قرب جزي كبكي حمتو وسخلا واو بطعمي همت اوكي كبرت كاركتر غاشانا نزنورنا صانحيت ازي يمسكنكي ريحانا ناي ايري ግዜ ከይሰውዕ ስለዝበጻኺ ዳግማይ የመስግን ፍትወት ተኸታተልቲ ንዝነበረና ጻንሒት ነዚ ይመስል ቻናልና ብርሃን ሪከርድስ ሰብስክራይብ ግበሩ ኣብ ቀጻሊ ምስ ካልእ ህቡባት ስነ-ጥበባውያን ክንምለስ ኢና ክሳብ ሽዑ ሰሰናይን ጠጥዑሙን ምስ ኩላትና ይኹን ኣሜን ቻው ደሓን ኩኑ